سلام كبرى تخاطرتي كما يتقنيو زينا متيهتيو زينا متيهت أب هارمون ميديا نابخم أب صومنا وحنصاب نقربو نأجدستي ودايات على إلنا نزرار بلو مدب كوينو نتي نلوم عند زغرب وخلت أرستي أزي أجداسي مبزحي ولدي إزب زي مفلاتهم قال ولدي بفلاي سقع سنبادن بخياتن قال دبت إحنا قال سلازغون دلو ترى بروسس تغير حق مخانن እቲ ሕጊ ከዓ ከም ዝተቐየረ ምፍላጥን ኣቐዲምካ ከይመፅእ ከሎ ምስ ፈለጥካ ከዓ እንታይ ትገብር ምፍላጡ ኣዝዩ ኣገዳሲ ይኸውን ከምኡ ሰኣን ምግባር ብዙሕ ሽግራትን ብዙሕ ጣጣ ይእቶ ስለ ዘሎ ኣገደስቲ ዝበልክዎን ብብዝሒ ዘጋጥማ ዘለዋ ጌጋታት ኣብዚ ቤት ፅሕፈትና ዝመፁና ነዚ ከምኡ ዓይነት ሕቶታት ሒዞም ናብ ንሳን ኣተኪረ ክዛረበ እየ እቲ ቀዳማይ እዚ ሕጊ ተቐይሩ ዘሎ እንታይ እዩ እሞ ከዓ ሕጂ ቁሩብ ዳርጋ ግዜ ከይዲ ሰብ ግንደይ ዝተባሃሎ ብብዝሒ ከምኡ ስለ ዘየለ ዕድመ ቆልዑት ዝነበሩ ሒዝካዮም ዝመፀኻ ደቅኻ ኣብ መስርሕ 18 እንተበሊኦም ኣብቲ ከተሐድስ ከተእቱ ከለኻ 18 ስለ ዝመልኡ ናቶም ምክንያት ክህልዎም ኣለዎ ስለዚ ጉዳዮም ከም ብሓድሽ ክረኣይ ኣለዎ ዝበሃል ነገር እዚ ንብዙሓት ስድራ ቤታት የሰንብድ ስለ ዘሎ በንፃሩ ከዓ ትሕቲ ዕድመ ዝነበሩ ቆልዑት ኣምፂኦሙኻ ፅባሕ ኣምፂኦሙኻ ከለዉ ገና እቲ መንበሪ ፍቃድካ ግዝያዊ ከሎ እቶም ቆልዑት 18 ተመሊኦም ንዓኻ ከውህቡኻ ከም ዘይክእሉ እንታይ ደኣ ናትካ ምክንያት ክህልወካ ከም ዘለዎ ተደይብልካ ከዓ ተመለስ ከም ትበሃል ኣምፂኦሙኻ ከብቅዑስ ተመሊሶም ተመለስ ዝብልሉ ኩነታት ይመፅእ ኣሎ ከምዚ እንተኮይኑ ብቀደሙ ንምንታይ ሂቦሙና ዝብል ዘረባ ኣብ ብዙሓት እውን ንሰምዖ ዘለና እዩ ተኻልኢቲ ርእስቲ ከዓ እንታይ እያ ብዙሓት ወለዲ ዜግነት ዘመልከትኩም እዚ ሕጂ ፍሉይ ተርእዮ እዩ ሕጂ ዝገብርዎ ደለዎ እምበር ከም ቅድሚ ሕጂ ፐርማነንት መንበሪ ፍቃድ ዘይብሉ ሰብ ዜግነት ዝወስደሉ ኩነታት ኣይነበረን ሕጂ ግን ኣብዚ ዝተወለዱ ቆልዑት እሞ ገና 3 ዓመት እውን ደይመልኡ ወለዶም ናይ ዜግነት ኣመልኪቶም ዘለዉ ግን ከዓ ዘይወሰዱ እንተኮይኖም እቶም ቆልዑት 3 ዓመት ምስ ነበሩ ፐርማነንት ተቐይሩ ድሕሪዮም ዜግነቶም ዝወስዱ ነይሮም ነዚ ዝቕየር ኩነታት ከኣጋጢሙ ስለ ዘሎ ነዚ ከዓ ክንዛረበሉ ኢና እንድሕር ዳ ኣመልኪትኩም ኣለኹም እሞ ኣመልኪትኩም ከለኹም ዜግነት ናይ ዜግነት ዳተፀበኹም ውላድ ኣምፂኹም ውላድኩም ምሳኹም ደኾነ እትዎ እንተኢሎም ቅድሚ ሕጂ 3 ዓመት ስለ ዘይገበረ ተባሂሉ ሰብ ኖ እዩ ዝብል ነይሩ ምክንያቱ ወላ ሓደ ትርጉም የብሉ ተባሂሉ ሕጂ ግን ሕወ እንተተባሂሉ ወላ ንዖም ነቶም ትሕቲ ዕድመ ከም ዝህብዎም ክንርዳእ ኣለና ስለዚ ዘን ክልተ ነጥብታት እዚአን ኣተኪረ ክዛረበለኒ እንታይ ዳ እዩ ክግበር ዘለዎ ንዑ ዝምልከት ዝብል ከዓ ክንዛረበሉ ኢና ኣብ መንጎ ከዓ መሰጋገሪ ዝኸውን መዋዓውዕ ኣለና እግረ መንገድና ንኩላቶም ዘለዎም ሓበሬታ በዚ ብሃርሞኒ ሚድያ ኣቢሎም ከወዓውዑ ዝደልዩ ኩሎም ነቶም ተኸታተልቲ ሓበሬታ ከብፅሑ ዝደልዩ ክውከሱና ከዓ በዚ ታሕቲ ዘሎ ኢሜይል ወይ ብቴሌፎን ክውከሱና ከዓ እንዳተላበና ናብቲ ቀዳማይ ትሕዝቶና ክነኣቱ ፋሚሊ ምጥርናፍ ከም ትፈልጥዎ ቅድሚ ሕጂ ሓደ ውላድ ወይ ከዓ ወላዲ ንደቁ የምፆም እሞብዚ ሓንሳብ እቲ መንበሪ ፍቃድ ምስ ተዋሃቡ በቲ ናይቲ ወላዲ ወይ በቲ ናይቲ ቆልዓ ክሕደስ ከሎ ናይቶም ወለዲ ይሕደስ ወይ ከዓ ናይቶም ወለዲ ክሕደስ ከሎ ናይቲ ወለድ ዘምፅዎ ብማዕረ ምስኡ ዝሕደስ ነይሩ እዚ ግዝያዊ ሕግታት ምስ መፅእ እዚ ሕግታት ቁርባትር መሰበልዎ ግን እንታይ ኢሎም ነፍሲ ወከፍ ሰብ ኣብ ምሕዳስ ክበፅሕ ከሎ ናቱ ምክንያት ክህልዎ ኣለዎ ብፍላይ ከዓ ልዕሊ 18 ተኣኺሉ እቲ ሰብ ባዕሉ ናቱ ምክንያት ከቕርብ ኣለዎ እዩ ስለዚ ደቅኻ ትሕቲ 16 17 ከለዉ ዘምፀኻዮም ኣብቲ ምሕዳስ ምስ ኣኸለ ከም ብሓድሽቲ ወረቐትካ 18 ኪሎም እንተኮይኖም ምስ ናይ ወላዲኦም ኣይሕድስሎምን እንታይ ደኣ እዚ ቆልዓ ወይ ዓዲ ክምለስ ኣለዎ ወይ ከዓ ናብ ዓዲ ዘየምልስ ጉዳይ ተለዎ ከቕርብ ኣለዎ ይበሃል እንታይ ማለት እዩ ዕቑባ ምሕታት ስቑኢልካ ጥራሕ ካብቲ ቲልስቶን ኢንሄት ኣውፂኻ ናብ ኣሲል ኢንሄት ምውሳድ እምበር ብፍላይ ከዓ ንኤርትራዊ ወላ ሓንቲ ማለት ከይዶም ሲ ሃገራዊ ኣገልግሎት ዶ ገለገለ ስለ ዘሎ ዝወሓደ ፍቃድ ፕሮቴክሽን ክወስድ እዮም ዝበዝሐ ከዓ እቲ ኩሉ ሻዕ ዝበልና እያ ቀዳማይ ደረጃ ፍቃድ which is political afflicting status ዝበሃልን እቲ ኦልተርናቲቭ ፕሮቴክሽን ዝበሃልን ፍልልዩ ተረድእዎ ናይ ዓመት ምውሳድን ናይ 3 ዓመት ምውሳድን ማለት እዩ እዚ ንክኸውን እንታይ ክግበር ኣለዎ ገለ ኣብቲ መስርሕ ከምኡ ዝተባህሉ ወለዲ እንድሕር ደኣ ውላድ ናቱ ምክንያት ክህልዎ ኣለዎ ተባሂሉ ዕቑባ ሓትት ከም ዘሎ ፍለጥዎ ጠበቃ ክግበረሉ እዩ ጠበቃ ምረፅ ክትበሃል ኢኹም እንደገና ነቲ ጠበቃ ከይድኩም ከዓ እቲ ቆልዓ ክእምን ኣለዎ ኣብዚ ነይሮም ንኣሽቱ ኮይኖም መፂኦም ከዓ ከእምንዎ ዝኽእሉ ምክንያት የለን ስለዚ እኹል ምድላው ከድልዮም ከም ዕቑባ ምሕታት እቲ ዕቑባ ሓቲቶም ሽዑ
ናይ ዓመት ክብዎም ይኽእሉ እዮም ፕሮቴክሽን ተኸይደ ሳባ ከዓ ንገለ ጥራሕ ምኽንያት እንድሕር ዳ ናይ 3 ዓመት ክብዎም ኮይኖም ከዓ 6 ግራውንድስ ኣሎ እቲ ቅድሚ ሕጂ ዝገለፅናዮ ክትከታተልዎ ትኽእሉ ኢኹም ዕቑባ ክሓትት ከሎ ሓደ ሰብ ብ6 ምኽንያታት ይሓትት ብሃይማኖቱ ብፆትኡ ሴክሹዋል ኦሪየንቴሽኑ ፖለቲካዊ እምነቱ ገለ ዝብል ካብዞም 6 ምኽንያታት ኣየኖት እዮም ዝብሉ ኣሎ ቅቡላት ዝኾኑ ርዱኣት ዝኾኑ ናይ ኤርትራ ኣብኡ ከለዉ ዓለም ዝፈልጦም ነገራት ኣለዉ ኢልካስ ናይ 3 ዓመት ፍቓድ ክወስድሉ ዝኽእሉ ናይ እምነት ናይ ሃይማኖት ኣማኒ ጴንጤ ዝኾነ ጀሆባ ዝኾነ ሰብ ኣብ ኤርትራ እቲ ሃይማኖት ኤክሰርሳይዝ ክገብሮ ይክእልን ኣይፍቀድን ስለዚ ብኣብ ዓደይ ሃይማኖት ኤክሰርሳይዝ ክገብር ኣይከኣልኩን ኢሉ እሞ ናይቲ ሃይማኖት ኣማኒ ምዃኑ እንተእሚኑ ወል እቲ ቀዳማይ ደረጃ ከምኡ ከዓ ካልኦት ምኽንያታት ደቂ ኣንስትዮ ዓመፅ ኣብ ኤርትራ ኣብ ሰራዊት ሓደ ሓላፊ ዓሚፅዋ ቤት ፍርዲ ወሲዳ ደው ኣቢላ ክትከሶ ይትኽእልን እያ ከምዚ መስርሕ የለን ስለዚ ጀንደር ቫዮሌሽን ኣሎ ናይ ፆታ ዓመፅ ኣሎ ማለት ስለዚ ቀለልቲ ነገራት ክውናት ኣብ ኤርትራስ ርዱኣት ወላ ሓንቲ ክትዕ ዘይብሎም ምኽንያታት ኣሎ ስለዚ እዚኦም ምኽንያታት ቅቡላት ነቲ ጠበቓ ናይ መንጋር ሓላፍነት ናይቲ ቆልዓ ወይ ከዓ ናይቲ ወላዲ እዚ ከይከኣልካ ምስ ተረፍካ ግን በቃ ተኸይድካ ሚሊታሪ ስለተኣትኹ ንሱ ከዓ መወዳእታ ስለዘይብሉ ፕሮቴክሽን ሂብናካ ኣለና ጥራሕ እውን ክበሃል ይኽእሉ ናብዚ ኩሉ ዘብፅሕ ዘሎ ሞ እንታይ ንምንታይ ኣፍልጦና ክብደይሉ ነቶም ቆልዑት ሕጂ ገለ ወላዲ ምብካይ እሞ እንታይ ይሓብስ ሕሰቦ እሞ ክንደይ ከርተት ኢልካ ናይ ገዛ ዶ ናይ ስራሕ ዶ ኢሎሞኻ ደቅኻ 18 ከይኣኸሉ ለይልካ ተጓይኻ ምፂኻዮምሲ ዓመት 2 ዓመት ዝተማሃሩኻ ወይ ክንመልሶም ኢና ወይ ከዓ ዕቑባ ይሕተቱ ክበሃል ከሎ በቃ ከምዛ ዝተመለሱ ኮይኑ ዘሰሚዑካ ናይ ምብካይ ናይ ምንፅርፃር ናይ ምሽቓል ገለ ነገር ኣሎ ብፍላይ ገለገለ ዜጋታት ኦፍኮርስ ኣዝዩ ኣሸቓሊ እዩ ኢትዮጵያውያን ንኣብነት ከምኡ ደቆም መሰምፅዎም 18 ምስ ኣኸሉ ምኽንያት ምስ በልዎም የለን ምኽንያት ተመለሱ ዝተባህሉ ብዙሓት እዮም ኣብ ኤርትራውያን ግን እዚ ጉዳይ እዚ ኣትሊስት ናብ ኤርትራ ከምልሶ ዘይክእል መወዳእታ ዘይብሉ ሃገራዊ ኣገልግሎት ኣሎ መወዳእታ ዘይብሉ ግፍዒ ኣሎ እቲ ምኽንያታትካ ከመይ ተቕርቦ ስዑ እንታይ ማለት እዩ ካብ ብትልስቶን ኢንሄድ ዝወሰድካዮ ብኣሲል ፕሩቭኒ ኢንሄድ ተወስዶ ትፍቓድካ ማለት እዩ ስለዚ እቲ ጉዳይ ቀሊል ከሎ ፕሮሲጀራል ጥራሕ መስርሕ ጥራሕ ይቕየር ከም ዘሎ ፈሊጡ ሰብ ክንዲ ዝረጋጋእ የንፅርፅር ይበክሞ ከዓ ኣብ ሸቕላን ኣብ ዕግርግርን ይኣቱ ማለት ስለዚ ብዙሓት ስድራ ቤታት ከም ዝመፅኦምናዮም እዛ ጉዳይ መስርሕ ካብዚኣ ወፅያ ብናይ ፋሚሊ ምጥርናፍ ክፍሊ ተሪፋታ ፍቓድ ብናይ ዕቑባ ክፍሊ ትቕየር እዘን ናይ ዕቑባ መሰሎም ተሓሊሎም ከዓ ይኸዱ ከምቶም ናይቶም ወለዲ ናይ 3 ዓመት ክወስዱ ዘለዎም ተኽእሎ ከዓ ልዑል እዩ ስለዚ በዚ ደረጃ ክረኣይ ኣለዎ ኢልና ኢና ኩሉ ሻዕ ንመክር ስለዚ ከምዚ ዓይነት ደብዳቤ እንተመፅኡ ቆልዓ ናቱ ምኽንያት ክህልዎ ኣለዎ እምበር በዚ ናትኩም ምኽንያት እኹል ኣይኮነን እንተተባሂሉ ክሻቐሉ ከም ዘይብሎም ወለዲ ዘሻቕል ነገር ከም ዘይኮነ ተራ ፕሮሰስ ምዃኑ ክርዱ ስለዚ ከምኡ ምስ ትበሃሉ እንታይ ትገብሩ ከዓኒ ተወከሱና ሞ ስዳሕን ከመይ ከም ትገብሩ ክንሕብረኩም ኢና ምክንያቱ ኩሉ ሻዕ ኣብዚ ደጋጊምና ዝበልናያ ነገር ክረዳእኩም ጠበቓ ኣብ ዓድና ብልምዲ እንዳወሰኽካ ኢኻ ትኸይድ ኣቦይ ኣደይ ገለ ስለ ዝለመደት ሰብ ጠበቓ ተኢሎምኻ ከዓ ጠበቓ ኢኻ ትብል ይትውስኸሉ ኣብዚ ዓዲ ግን ጠበቓ ናትካ ኣይኮነን ናይ መንግስቲ ከዓ ኣይኮነን ኒውትራል ዝበልካዮ ጥራሕ እዩ ዝኸይድ ስለዚ ንጠበቓ ከይድካ እሱ እንዲ ትፈልጥ እሱ ክሕግዘኒ እሱ ክገብረለይ ይኮነን እቲ ክግበረልካ ዝደሊ እንተደይልካዮ እተደይፈሊጥካ ዘን ክብለልካ ኣይክእል እዩ እኳ ደኣ ነቲ ናትካ ጉዳይሲ ብኣሉታዊ ኹን ብኣወንታ ክፀልዎ ኣይፍቀዶን ስለዚ እንታይ ዳ እስኻ ከይድካ እስኻ ኢኻ ዋና በዓል ጉዳይ ነቲ ጠበቓኻ እውንሲ እስኻ ኢኻ ኢንፎርም ትገብሮ ኣብ ዓደይ ተኸይደ እዚ ከጋጥመኒ እዚ ክትብል ዘለካ እስኻ ኢኻ እንድሕር ዳ ጠበቓ ስለ ዘለካ ጥራሕ እሱ ክገብሮ ትፅበ ትኾንካ እቲ ሰራራሕ ይትረዳእካ እያ ማለት ስለዚ ኩሉ ሻዕ ዘጋጥመና ሽግራት እሱ እዩ ኣይ ጠበቓይ ከምዚ ኢሉኒ ክብለካ ኣይክእልን ጠበቓ ሰምዓካ ነቲ ዝበልካዮ ከዓ የስፍረልካ ከምኡ ገይሩ ከዓ ኸይድ ከምዚ ትበል ከምዚ በል ከምዚ ተኢልካ ከምዚ ክኸውን ናይ ምባል ማንዴት ይብሉ የብሉ ነቲ ናትካ ጉዳይሲ ብኣሉታ ይኹን ብኣወንታ ክፀልዎ ኣይፍቀድን ኣብዚ ብዙሕ ኣብነታት ክንገልፆ ንኽእል ኣሎ ገለ ዘይ ሓላፍነታውያን ጠበቓታት ሰኺሮም ዝመፁ ናብቲ ኢንተርቪው ቆፀራታት ዝጠፍኡ ዕለት ዘሕልፉ ኣዝዮም ብዙሓት ኣለዉ ገለገሊኡ እውን ኣብ ቀረባ ግዜ ኣብ ገሊኡ ፀብፃባት ትርእይዎ ትኾኑ ነቕርቦ ንእክቦ ዘለና ሓበሬታታት ስለ ዘሎ ኣብዚ ምናልባት ምስ ግዜ ክዛረበሉ ኢና ስለዚ ተቐዳመይቲ ክፋል ዘያ ተኻለይቲ ክፋል እንታይ እያ በንፃሩ ሓደ ውሉድ የምፆም ንወለዱ 18 ከይመልኦ ከሎ 17 ከሎ ተጓዩ ኣቦይን ኣደይን ኢሉ የምፆ ምስ መፁ እዚኣ ፍቓድ ሂቦሞም ኤሰፊ ጀሚሮም እንዳኸዱ ከለዉ ወላ ጥረተኛታት ተኮይኖም ከለዉ ከዓ ውላድ 18 18 ምስ መለአቲ ውላድ ክሕድሱ መሰእተው
ሕጂ ዳ ወድኹም ነብሱ ኢሉ 18 ኮይኑ እንድዩ ንስኹም ክትምለሱ ኣለኩም በሃል ወይ ከዓ ደየምልሰኩም ምክንያት ኣቕርቡ ብወለዲ ጥርናፈ ብናይ ውላድ ዝመፁስ ዕቑባ ሓተት ይቕየሩ ማለት እዩ ድሕሪ ዝተወሰነ ግዜ ስለዚ ካልእ ፕሮሲጀር ካልእ ኮለል ይፈጢሩ ኣብኡ ከዓ ተለይ ተቐቢሎሞም ውፁ ገለ ናብ ካልእ ኮለል ይወቶ ስለዚ ብናይ ፋሚሊ ምጥርናፍ መፂኹም እዚ ጉዳይ እዚ ከምዚ ክረኣዩ ከም ብሓድሽ ዝበሃል ነገር ክመፅእ ከሎ ተኺልኩም ኣይትእተውዎ ክመፅእ ዝኽእል ሳዕቤን እንታይ ምዃኑ ተረዲእካ ምኻድ ከድሊ እዩ እዚ ምስ በልና ናብቲ ካልኣይ ክፋል ቅድሚ ምስጋርና እዚ መዋዓውዒ ናባኹም ክነብሎ ኢና ቀፂልና ክንምለሰኩም ኢና where you will get proper help in your job search. ካልኣይ ኣርእስቲ ክንመለሰኩም ከለና እቲ ናይ ትሕቲ ዕድመ ኮይኖም ኣብዚ ዝተወለዱ ሓደሽቲ እሞ ወለዲ ዜግነት ኣመልኪቶም ዝፀንሑ ነቶም ቆልዑት ዜግነት ከመልክቱ ከለዉ ቆልዑት ምሳኹም ከነእትዎም ዶ ምሳኹም ክንሪኦ ዶ ዝበሃል ትሕቶ ተመፂኩም እዚ ሓድሽ ተርእዮ ሓድሽ ቀይሮሞ ዘለዎ ፕሮሲጀር ስለ ዝኾነ እወ እንተኢልኩም 3 ዓመት ከይተፀበዩ ፐርማነንት ከይወሰዱ ዜግነት ምሃብ ጀሚሮም ስለ ዘለዉ ከምዚኣ ዓይነት ሕቶ ተመፅያትኩም እወ በልዎም እወ ኢልኩሞም እንድሕር ደኣ እቲ ናትኩም ዜግነት ክውሰን ከሎ ምስ ናትኩም ወሲኖም ተሂቦሞም ረብሓ እምበር ጉድኣት ስለ ዘይብሉ እዛ ኣጋጣሚ እዚኣ ክትጥቀሙላ ኣዝዩ ኣገዳሲ ይኸውን ከምዚ ተደጋጋሚ ንብሎ ሎሚ ኣዝዩ ንእሽተይ ዝበሃል ነገር የለን ኣዝዩ ደቂቕ ነገር ደልዮም ሰበብ ንብዙሕ ነገራት ንፍቓድ ምስሓብ ንዜግነት ምኽልካል ካብ ዜግነት ወፂኻ ስጋዕቲ ናይ ሚሊታሪ ከምዚ ነርካ ካብ ምባል ይበዝሕ ስለ ዘለኻ ኣብኡ ከዓ ጥንቁቓት ምዃን ከድልዩ መስቲ ልምድና ናተዓባብያና ንሸለል ምባል እዚ ዓዲ ከዓ ሸለል ምባል ከቢድ ዋጋ ዘኽፍለሉ ኩነታት ይመፅእ ስለ ዘሎ ኣብዚ ጥንቃቐ ከድልዩ እንዳበልና ናይ ሎማዓንቲ መደብ ኣብዚ ክንዛዝብ ኢና ኣብ ቀፃሊ ስጋዕ ንራኸብ ሰሰና እዩ